عزو سلام تنابصحكم زخبركم تعزبتي كما يتقولوا نلوم ربع 28 مغابي استدلوا زينا ومسنادو حزنا لكم قريبنا لنا نمكتالكم بخبر زقدم ارمياس قبروا عليه بقدامنت ارئستاتو ሚኒስትር ጣና ትግባራ ሀገራዊ ውጥን ወሕስታና አበጊሱ ኤርትራ በመከታል ጎናው ሰዓቤናት መድኃኒት ተሞጊሳ አብ ዞባ ማዕከል ተጠቃምነት መጎዋድ ሐነትና ሰፍሐ መጽዩ መራህ ሰሜን ኮሪያ አብ ቻይና ናይ ስራሕ መብጻሕ ፈጺሙ በሳዑዲያ ዝምራሕ ለፍንትን ኢራን በመጣዋት ጽዋር ንሓይልታት ሕትዩን ከሲሱ ተቃዋምቲ ሓይልታት ሶሪያ ካብ ምብራቃዊ ቆይታ ይወጡለው ሚኒስትር ጣና ናይ 5 ዓመታት ሃገራዊ ውጥን ወሕስታና ንትግባራ በጊስሎ ነቲ ኣብ ሆቴል አስመራ ፓላስ ተኻይደ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ በመልክዕ ጸብጻብ ዘዳሎ ተሕዝቶሎ ሻምቶ ወልደ ከቅርቦዩ ሚኒስትሪ ጥዕና ምስ ዓለማዊ ውድብ ጥዕናን ካልኦት መሻርክትን ብምትሕባር ትማሊ 27 መጋቢት ኣብ ሆቴል አስመራ ፓላስ ክሳብ 2021 ዘስርሕ ሃገራዊ ውጥን ወሕስታና ንትግባራ አበጊሱም ኣብቲ ላዕለዎት ሰበስልጣን መንግስቲ ከምኡን ኣብ ኤርትራ ዝመደበሮም ዲፕሎማስያታትን ወከልቲ ኣህጉራውያን ውድባትን ዝተረኽብሉ ስነ ስርዓት ሚኒስተር ጥዕና አሚና ኑር ሁሴን ኣብ ዘስማዓቶ ቃል እዚ ን5 ዓመታት ዝተዘርግሐ ሃገራዊ ውጥን ዝኾነ ናይ ምልባዕ ባህሪ ዘለዎ ሕማም ዘጋጥም ሃገራውን ኣህጉራውን ስጋት ቅድመ ምዃኑ ኣብ ዝሓፀረ ግዜ ኣለሊኻ ቁልጡፍ ናይ ምክልኻል ስጉምቲ ንምውሳድ ዝዓለመ ከም ዝኾነ ገሊጻም ነዚ ስትራቴጂካዊ ውጥን ንምዕባል ሽርክነታዊ ውህደት ዝተፈላለዩ አካላት መንግስትን አህጉራውያን ውድባትን ከም ዝሓተተ ዝተቀሰት ሚኒስተር አሚና ምስ ሃገራዊ ስትራቴጂካዊ ውጥን ምዕባለ ጥዕናን ሸቶታት ዘላቂ ምዕባልን ብዝሳነ መገዲ ከም እተዳለወ ኣብ ትግባርኡ ድማ ተራ መሻርክቲ አካላት ንጹር ከም ዘሎ አብሪሃም ወኪል ዓለማዊ ውድብ ጥዕና በኤርትራ ዶክተር ጆሴፊን ናምቦዘ በወገና ኣብ ሓንቲ ሃገር ብዝተፈላለየ ምኽንያት ዘጋጥም ተላባዕ ሕማማትን ካልእ ጥዕናዊ ሓደጋታትን ንኻልኦት ሃገራት ስለ ዝጸሉ ብደረጃ ሃገር ዞባን ኣህጉርን ሓበራዊ ጥዕናዊ ርድኢት ብምፍጣር ግብሪ መርሲ ክወሃበሉ ግድነታዊ ምዃኑ ኣነጺራም ንመብጽዓ መንግስቲ ኤርትራ ምዕባል ሃገራዊ ውጥን ንውሕስ ጥዕና ዝሞገሰት ዶክተር ጆሴፊን ትግባርን ኣይ ዝውጥን ንምስማርን ጥዕናዊ ውሕስነት ንምርግጋጽን ዓለማዊ ውድብ ጥዕና ምስ ኤርትራ ዘለዎ ምትሕባር ከም ዘደንፍዕ ገሊጻም ኣብቲ ኣጋጣሚ ንኣህጉራዊ ምቁጽጻር ጥዕና ስርዓተ ጥዕና ኤርትራን ኣሰራርዓ ሃገራዊ ውጥን ትግባር ውሕስ ጥዕናን ራእን ዕላማን ናይቲ ውጥን ከምኡን ካብ እንስሳታት ናብ ሰብ ዝመሓላለፉ ሕማማትን ተጻውሮ ጸረ ነፍሳት መድኃኒታትን ምስኡ ዝተኣሳሰሩ ካልኦት ዛዕባታትን ዘብርሁ መግለጺታት ቀሪቦም ኣብ ከተማ ኦፕሳላሽ ወደን ዝመደበሩ አህጉራዊ ማዕከል ምክትታል ጎናዊ ሰዓቤናት መድኃኒት ኤርትራ ብደረጃ አፍሪቃ ጸብለል ከም ዝበለት ኣብ ዘውጽኦ ሓበሬታ አፍሊጡ በመሰረት ዝተዘርግሐ ጸብጻብ ኤርትራ ኣብ ምክትታል ጎናዊ ሰዓቤናት መድኃኒት ብኩሉ መለክዕታት ኣብታ አህጉር ቀዳማይ ደረጃ ሒዛ ምህላዋ እቲ ውድብ ገሊጹ በዚ ምኽንያት ኤርትራ ካብ አፍሪቃ ፔሩ ካብ ላቲን አሜሪካ ሆላንድ ድማ ካብ ኤውሮፓ ኣብ ምክትታል ጎናዊ ሰዓቤናት መድኃኒት ብዝኸፈትኦ ሓድሽ ምዕራፍ በአህጉራዊ ውድብ ምክትታል ጎናዊ ሰዓቤናት መድኃኒት አፍልጦ ስለ ዝረኸባ ኣብ ወርሐ ግንቦት 2018 ኣብ ኡፕሳላ ኣብ ዝካየድ ዝኽሪ መበል 40 ዓመት ምስራት ናይቲ አህጉራዊ ማዕከል ተመክሮንን ምስጢር ዓወታትን ከካፍላ ዕድመ ቀሪቡለን ኣሎ ኤርትራ ብእትገብሮ ዘላ ጽዑቕ ምክትታል ጎናዊ ሰዓቤናት መድኃኒት ኣብ ዝሓለፈ 3 ዓመታት ጥራይ 11 ሓደስቲ ሓደገኛታት ጎናዊ ሰዓቤናት መድኃኒት ከም ዝረኸበት ልዑል ተቐባልነት ኣብ ዘለዎም ዓበይቲ ጆርናላት ብምሕታሙ ድማ ብዙሕ ተፈላጥነት ከም ዝረኸበ ጸብጻባት ሚኒስትሪ ጥዕና ይረድኡ ብተወሳኺ ኣብ ወርሒ መጋቢት 2017 ዓለማዊ ውድብ ጥዕናን መሻርክቱን ኣብ ኤርትራ ንዘሎ ስርዓተ ምቁጽጻር መድኃኒት ኣብ ዝገምገመሉ ኣብ ኤርትራ ዘሎ ስርዓት ምክትታል ጎናዊ ሰዓቤናት መድኃኒት ንኹሉ መምዘኒታት ዓለማዊ ውድብ ጥዕና ዘማልአ ኮይኑ ተረኺቡ ኤርትራ ኣብ ወርሒ ሚያዝያ 2016 ወከልትን ኪላታትን 17 ሃገራት ዝተሳተፍኦ ኣብ ምክትታል ጎናዊ ሰዓቤናትን ብቕዓትን መድኃኒት ዘተኮረ ደረጁ ዝሓለወ ስልጠና ምውዳባ ዝዝከር ኮይኑ እዚ ሕጂ ተረኺቡ ዘሎ ዓወት እኩብ ድምር ናይ ኩሉ ክከድ ጸንሐ ጻዕርታት ምዃኑ ዝግለጽ ሚኒስትር ሕርሻ ምርጋጽ ድሕነትን ብቕዓትን ምህርቲ ሕርሻ ናይ ቀዳምነት ሂቡ ይሰርሓሉ ከም ዘሎ ይፍለጥ ኣብዚ ቀረባ እዋን ዝተኸስተ ተርእዮ ብከላ ጸለባርዕ ኣብ ፍርያት ኮሚደረ ንምቁጻር ትማሊ 27 መጋቢ ዝወሰደ ስጉምቲ ድማ መርኣያናት እዩ ጋዜጠኛ ኣዜብ ብርሃነ ተወሳኺ ጸብጻብ ኣለዋ
ሚኒስትር ሕርሻ ተሪዮ ብከላት ጸረባለ አፍራያት ኮሚደረን ምቁጽጻር ምዝምልከቱ አካል መንግስት ብምትሕብባር ስጉምቲ ወሲዱ እቲ ሚኒስትሪ ካብ ህዝቢ ብዝረኸቦ ሓበሬታ እቲ ኣብ ጥዕና ሳዕቤናት ዝኸትል ተሪዮ ዝኽሰተሉ ዘሎ ከባቢ ንምጽናዕ ብዘሰላሰሎ ንጥፈታት ነቲ ምንጪ ክፈልጦ ከም ዝኸኣለ በዚ ምኽንያት እዚ ድማ ኣብ ከተማ ኣስመራ ንህዝቢ ክሽየጥ ተቐሪቡ ዝነበረ ኣስታት 256 ኩንታል ኮሚደረ ብ27 መጋቢት ኣብ ቅድሚ ዝምልከቶም ኣካላት ካብ ጥቕሚ ወጻኢ ከም ዝኸውን ተገይሩ ሚኒስትር ሕርሻ ሓላፊት ጨንፈር ምቁጽጻር ሃብቲ በቕሊ ወይዘሮ ሉላ መኮነን የሪና ብዝሃበቶ ሓበሬታ እዚ ንቱታ ኣብሶሉታ ዝተባህለ ባልዕ ኮሚደረ ንምክልኻል ተባሂሉ ኣብ ግዜ ምሕፋስ ምህርቲ ዝንጸቅ ጸረ ባልዕ ከም ተሪዮ ኣብ 2017 ተኸሲቱ ምንባሩ እንተኾነ ግን ንምግትኡ ቁልጥፍ ስጉምቲ ከም ተወስደን ንሓረስቶት ግቡእ ኣጠቓቕማ ጸረ ባልዕ ኣፍራያት ኮሚደረ ዝምልከት ኣስተምህሮታት ከም ተዋህበን ብምግላጽ ንዳግማይ ተሪዮ ናይቲ ጸረ ባልዕ ብዝምልከት ተጠቃሚ ህዝቢ ንዘቕረቦ ሓበሬታ ኣመስጊና ተዋህበ ከአብትግባረስ አይነበረን ከእረማይ ካለን ማለትዩ በተመሰረት ዝነበረ በኩሉ ድማ ሚኒስትር ሕርሻ ምስ ዝምልከቶም አካላት መንግስቲ በመዋሃድ ነዝናይ ምህጋር ስጉምቲ ማለት ካብ ሓረስቶት ይኹን ካብ ዝተፈላልዩ አከፋፈልቲ ሓረስ አካላት ከም ዝእከብ ተገይሩ እዚ ጸረባለ ዝተበከለ ኮሚደረ ከም ዝህጋር ተገይሩ ማለትዩ ምርግጋጽ ድሕነትን ብቕዓትን ምህርቲ ሕርሻ ካብ ቀዳምነታት ሚኒስትር ሕርሻ ይዝበለት ወይዘሮ ሉላ እቲ ተወሲዱ ዘሎ ስጉምቲ ኣካል ናይዚ ከም ዝኾነን እቲ መስርሕ ቀጻሊ ምዃኑን ብምጥቃስ እቲ ጸረ ባልዕ መድሃኒት ሽታ ስለ ዝገብር ተጠቃሚ ህዝቢ ክዕድግ እንከሎ ክጥንቀቕ ኣዘኻኺራ ኣብዚ ኸኣነ ብፍላይ ኣብዚ ኮሚደረ ተራእያ ደላ ዝተሰመመ ወይ ከዓ ዝተበከለ ኮሚደረ እንድሕር ኣጋጢሙሲ ክትገዝእ ከለኻስ ኣለሊኻ ምግዛእ ገለ ሓደ ግዜ ክትሽትቶ ትኽእል ኢኻ ካብ ዕዳጋ ኣለሊኻ ምግዛእ ከምኡ ተኾይኑ ከኣኒ ኣብ ጨው ማይ ኣሊኽካ ፕላስ ኣጸቢቕካ ኣብሲልካ ክትጥቀመሉ ከም ዝኽእል ብሰላጣ መልክዕ ብገለስ ክትወስዶ ከም ዘይብልካ ማለት እዩ ኣብ ዞባ ማእከል ተጠቃምነት መጎጎ ኣድሓነት እናሰፍሐ ከም ዝመጸት ሓቢሩ ወኪል ኤሬና ዮናታን ይኣብዮን ዘዳሎ ዜናው ጸብጻብ ዳናይት ገብረዮት ከተቕርበያ ኣብ ዞባ ማእከል ተጠቃምነት ከኣልቦ መጎጎ ኣድሓነት ንምስፋሕ ክካየድ ብዝጸንሐ ጻዕሪ እቲ ሸፈነ ልዕሊ 9 ሚእታዊት ከም ዝበጽሐ ተገሊጹ ኣብ ክፍሊ ሕርሻን መሬትን ሓላፊ ተሃዱ ናብ ራዕቤት ወይዘሮ ጽጋወይኒ ዕብዮ ኣብ ዝሃበቱ ሓበሬታ እቲ ተረኺቡ ዘሎ ዓወት ውጽኢት ዝተወደበ ስልጠናታትን ጎስጓሳትን ምዃኑ ብምጥቃስ ምምሕዳር ዞባ ማእከል ብዝሰልዖ ባጀት ልዕሊ 45,000 መጎጎታት ኣድሓነት ሰሪሖም ከም ዘረከቡ ኣፍሊጣ እቲ ዝኸበደን ዝኸበረን መንግስቲ ይሽፍኖ እቲ ብተኸባቢኡ ዝርከብ ኣቑሑት ከዓ እቲ ህዝቢ የዳልዎ ስለዚ እቲ ስራሕ ከዓ ጽቡቕ ይቕጽል ኣሎ كسب حجون أستات 43,000 أبزوا مأكل بزحنا لنا أبتزبون صبغ تقبلنا تالو موجوجا أدحنت عبر الستيا محلاوت عنا حبرة السبحة فشان يديت عدما بفلايزة لو ربحة أم عقبا كبابي مكل خال مدر بدان النتن مقط أبوت أيتاتون عباس تواتو كم زلوا زت قصت ويزروت قويني من محدارات نوزوباتات نزت وهبن ناوتي مسارح موجوجا أبجبو معلو كوعلو أزخاخيرا أتغندي يديتات نهي أنا تنتعنا محلاو أبتني هاجرنا زبهلاو بزح تكسل زجبر تناديات عينني قدا تنقل عطون تحازيلهم سلازي سنكتو حمامي أتو مالتيو عندنا طفوف يتصريت على تحم كشتي بقليلو تقحو في أخات غلاب تبايتا أيكونينيو تصفت على قال تزعبي خا أب مبراس أقرب عب ترى على مخنياتو مقود حنت بنشتي عنجيتي بكشم مشم ولا أرجيت كداون تتلك أرجيت أمان تلكاون غير كخسر حوت الثقيل دي أقرب كبر سايكلينيو اتقطبا نايتسبون عاب قطبا نايتسبون عابت الوا الله تتقمت عديتات ابزهبو حبريتا دما سلام وغوغ ادحنت كابتكن هالكن كم تغلاغلا اردين بخال وغن احدو نابر عبيت اب معباي منጭቶትን مزوتار زتماጣጣነ ምግብን አተኪሩ ይሰርሕ ከም ዘሎ ኣብ ዝሓለፈ ቀረባ ዓመታት ኣብ 3 ንኡዞባታት ዝተተግበረ ንነፍስ ወከፍ ሓረስታይ ካብ 25 ክሳብ 30 ዝበጽሐ ጨቃዊት ናይ ምዕዳል መደብ ድማ ናይዚ መርኣያ ምዃኑ ኣብሪሃ ምግብና መጋግባን ክንብል ከለና ሓረስታይ በቲ ኣብቲ ደፍሪዮ ካብ ዕዳጋ ገዚእና ዘይኮነስ በቲ ክእለቱ በቲ ዓቕሙ በቲ ዘፍሪዮ ከመይ ገይሩ ዝተመጣጠነ ምግቢ ተመጊቡ ጥዕንኡ ዝተሓለወ كون كم زلوا تمرت بجبر مخلص حسابني هب
እንደገና ክዳንና አካዳድናን ድማ አዴታት ጥሩሳት አዴታት ከመገረን አካዳድናን ክደና خمس ግበን ንህፃናት ከመገረን ከዳርዋ خمس ግበን በተዓቅመን በተአብ ገዝእን ዝርከብ ኣብ ክንዲ ብኹብር ዝገዛ በተአብ ገዝእን ዝርከብ ጨርቀ መርቀ ገረን ቆልዑት ክኸድና خمس خእላ ንነፍሰን ውን ባዕለን ሰፊየን ክኸድና خمس خእላ بجبر مخلص حساب تمهرتي هب من محدار نوزبا عدخلا مسوكل تحزبي اب تغبار مدبات لمعز تركبا كايدو اما حداري ناتي نوزبا اتو عند مسكل ادحنم منغستي نبرحو قطرات زطمتا عبيت مدبات وطينون تغبار ابرتعو كم زلو تقيسو اب مدبات وحسنت مقبل مودار تحت قرصن زمزغب زلو غسغاس مرأيا وحدتن حباراو صعدن مخونو غليصو تساتفت دما اب من اسيازته كورو مدبات كحيلو بمزخر دلونت حزبي نزبرخه تساتفو ارغاغيصوم اذا خمجيلن كلو اب من محدارات كبابي عد شريتاين عد نهايوغن حموشميتي قبوم زمالو زيغاتات مريت إيسا كمتعدلة وكيل إرنا حبيرا حلافي مريت ماينا كابن أبنو الزوبا عدخلا أتو عند مريم زرع أب زهبو مبري كأدل سدالو مريت حموشة ميتن سوسان حموشة كاتواتات مهانو تايسو بيستفل على مهانات كابز عدل عزيز طرفو نتي زدل قطعتات مسمالو كوهابو مهانو مغليتو بخالو وغن أب نوزوبا عدغيح نميتن سلاسان وننتي وهبتي أقلدو تكالات بفلاي أب تحازا عماويلن انقدوتن كرز أن حد دغمتات نمفواس سلطانا تواهيبو اب نوزبا نافا بمدب تمرتن عبيتي مهيمنات دحر مطفاء تمرتن زقصلا 17 اديتات اب هاغراوي ملقغي فتنا كلاي درجه 2017 تساتيفن حلافي بيت صحفه تمرتي اب نوزبا اتو محمد علي ادريس نيرينا اب زهابو حبريتا از وحد زمسل اهاز عب ترغم كم زلو بمحبر كالو دق انستيو نزيين ابنتان دق انستيو تختيلن نتزلو عدلات بغبو تطقيمن بتمرتي كسغوما تلابيو كاب 19 كساب 24 مغابيت اب سخايده هاغراو ملقغ فتنا كلاي درجه كاب تساتفا 14430 تفتنتي 7284 مالت 50.5 ميتاي دق انستيون ازي ابتينو زوبا بمدب تمرتن عبيتي زمزغاب زلو عوت نخالوت كبابيتات اريا مهانو طايسو دما تريفن زلو عدتات نزي ابنت زي كسعبو صويعو بخال وغن ابتينو زوبا تمهارو عقمتاتهم زفتشولن تمكروتات زلوطولن نسلست معالتا زقصله غسغاس اكاديميه تمرتي كمون سبورتاون بهلاون ودرات تقلله قنا ابيات تمرت خايدو اما حضرن زبانا افا اتو يعقوب ادريس ابزهبو حبريتا قنا ابيات تمرتي تمهارو كبرتات حبرتسبوم كورسون كاقبون كمون زنبالتاتهم كلليون حغاس لزونه بزلعله كدفالو اتحساسيبو زي خبركم تعذبتي قصيلو زغرب زينا وصا هغراتيو مراه سمين كوريا كيم جون اون ب 26 مغابيت اب تشاينا بعينتو ناي فلما ناي سراح مبصح فصيمو ابزي اقدمو زي تغلص عودتو مراحي سمين كوريا مس بريزيدنت شي جي بينغ ابزي كايدو زتا مس بريزيدنت دبو كوريا مون جاين بريزيدنت امريكا دونالد ترامبن قطاو ركب نمكيادلو كمزلو كمزغلصه معكنا زينا تشاينان سمين كوريان ب 28 مغابيت اقالحن اب 2011 سلطان دحر محازو ناي فلما ناي وصا عودت زكايده بريزيدنت كيم جون اون دبوب كوريان امريكا نزب بهاجرو زوسر زلو تبغسو بوتان بزقبلون ناب سلام زمر حواهون مفتار مزصاران كاب نيكلاساوي هلاونا صا زخونه زوبا حوس دسيت كوريا نمسرات زئگم كمزيل انصيرو بريزيدنت شي جي بينغ وغنو اب مانغو هاجرون سمين كوريان زلو كل مداوي زمدنا مدنفع استراتيجيكاو مرጫ مخونو افليطو وقعويت مدبر تلفزيون سمين كوريا بريزيدنت كيم جون اون نبريزيدنت شي جي بينغ اب هاجرو وقعو مبصح كفصم ادمو خمس قربلون كم تقبلون اقالحا بريزيدنت كيم جون اون ب 26 مغابيت ببابور كتما بيجين دحرمتاو ناي كلتا معالت عودات فصيمو كم تملسه اغلدو زينا شينوا غليصو مرح سمين كوريا كيم جون اون مس بريزيدنت دبوب كوريا مون جاين اب زمص ورح ميازيا مس بريزيدنت امريكا دونالد ترامب دما اب ورح جنبوت قطاو ركب كايد مخانو يزغلز زلو منغستي سمين كوريا اتركب اب زكايدو اونات فتنتات زترققه اصوار كونزفو مخانو حبيرلو بسعودية زمرح لفنتي إيران تقاومتي حيلتات حوتين ناي يمن مثالات زت تقلله أطوار تمتقولهم كم زلا زنصر مرتعو ب 26 مغابيت بناهغراوي ማህበረሰብ አቅሪቡ አፈኛ ናይ ተልፍንቲ ቱርኪ አልማሊኪ አብ ዘሃቦ ጋዜጣው መግለጺ በቋንቋ ፋርሲ ተጻፈ መረጋገጺ ዘለዎ አብ ኢራን ተሰርሐ ሚሳይላት ኣብቲ ሓይልታት ሕዩትን ዝቋጸርዎ ዝነበሩ ከባቢታት ከም ተማረኸ ካልኡን ምስካል ንብረት ተሓዊሱ ናብ ኣቶም ከም ዘምርሐ ከም ተተሓዛ ነጺሩ
እቲ ኣፈኛ ወሲኹ ተቃዋምቲ ሓይልታት ሕትዩን ኣህጉራዊ ማዕረፎ ነፈርቲ ከተማ ሰንዓ ከም ወተሃደራዊ ማእከል ይጥቀሙሉ በምህላዎም ናብታ ከተማ ክካየድ ንዝድለ በረራ ሰብኣዊ ሓገዛት ኣብ ሓደጋ የውድቑን ይዓናቕፉን ከም ዘሎ ከሲሱ ሱዑድያን ካልኦት ኣባላት ናይ ትልፍንትን ኢራን ንሕትዩን ናይ ሚሳይላትን ካልእ ከበርቲ ኣፅዋርን ደገፍ ብምግባር ንህይወት ነበርቲ ከተማ ሱዑድያ ኣብ ሓደጋ ተወድቕን ንግጭት የመን ተጋድድን ከም ዘላ ብምግላጽ ኣብ ልዕሊያ ኣህጉራዊ ስጉምቲ ክውሰድን ክጽዋዕ ጸኒሕን እቲ ቀሪቡ ዘሎ መርትዖ ድማ ነቲ ክቐርብ ጸንሐ ክስቲ ዘራጉድ ምዃኖም ጸብጸባት ዝሕብሩ ሰራዊት ሱዑድያ ብ25 መጋቢት ካብ ዕጡቓት ሕትዩን ንዝተተኮሰ ሚሳይላት ከም ዘብርዓነ ምግላጹ ይፍለጥ መንግስቲ ሶሪያ ኣብ ከባቢ ደማስቆ ንዝርከብ ከዞባ ምብራቃዊ ቂጣ ሙሉ በሙሉ ንምቁጻር መጥቃዕትን ደብዳብን ኣብ ዘካደሉ ዘለዋን ምስቶም ተቃዋምቲ ሓይልታት ብዝተበጽሐ ስምምዕ ኣስታት 7000 ተቃዋምቲ ምስ ስድራ ቤታቶም ብ27 መጋቢት ከም ዝወፁ ተገሊጹ ንዞባ ምብራቃዊ ቂጣ ኣብ 3 ብምቃል ከርዲኖ ዝርከብ ሰራዊት መንግስቲ ሶሪያ ምውፃእ ናይቶም ተቃዋምቲ ሓይልታትን ስድራ ቤታቶም ኣካል ናይቲ ኣብ ዝሓለፈ ሰሙስ ዝተግበረ ስምምዕ ምቁራጽ ተወስኑ ምዃኑ ሓቢሩ መንግስቲ ሶርያን ኣብ ጎኑ ዝስለፍ ሚሊሻታትን ልዕሊ 9 ሚታዊት ካብ ዞባ ምብራቃዊ ቂጣ ተቆጻጺሮሞ ምንባሮም ይዝግለጽ ኣብ ጎኒ መንግስቲ ሶርያ ደው ዝበለት ሩስያ ንሰብኣዊ ሓገዝን ምውፃእ ሰላማውያን ሰባትን ካብቲ ዞባ ንምርጋጽ መዓልታዊ ናይ 1 ሰዓት ምቁራጽ ተወሲ ከተጽንዕ ምውሳና ይፍለጥ መንግስቲ ሶርያ በጎኑ ናይ ሰብኣዊ ሓገዝን ረድኤትን በራታት ብምኽፋት ምስ መንግስቲ ሶርያ ክላዘቡን ሰላማዊ ህይወት ክመርሑን ዘይመርጹ ወገናት ክወጹ ምፍቃዱ ጸብጸባት የመልክቱ ኣሜሪካን ካልኦት ሃገራት ምዕራብን መንግስቲ ሶርያ ኣብ ምብራቃዊ ቂጣ ዘካይዶ ዘሎ ደብዳብ ነፈርቲ ከቋርጾ ክጽዋዕን ኣብ ባይቶ ጸጥታ ንድፈ ውሳኔታት ከቕርባን ምጽናሕን ይፍለጥ በዚ ኣመኽኒኻ ኣብ ባይቶ ጸጥታ ኣብ ልዕሊ መንግስቲ ሶርያ ክሓልፍ ንዝእመም ውሳኔታት ክትቃወም ጸናሕቲ ሩስያ ኣብ ባይታ ዘሎ ህልው ኩነታት ምስቲ ብማዕከናት ዜና ምዕራብ ዝጋዋሃን ብወከልተን ሃገራት ምዕራብ መግለጽታት ዘራኽብ ከም ዘይብሉ ብምሕባር መንግስቲ ሶርያ አንጻር ሽበራውያን ዘካይዶ ዘሎ መጥቃዕታት ክቕጽሎ ምዃኑ እያ ትገልጽ ኣሜሪካ ብክሲ ምስማም ሩስያዊ ሰላይ ነበር ኣመኽንያ ካልኦት ሃገራት ኣብ ልዕሊ ሩስያውያን ዲፕሎማስኛታት ናይ ምስጓግ ስጉምቲ ክወስዳ ጸቕጢ ትገብር ከም ዘላ ሩስያ ብ27 መጋቢት ከሲሳ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣሜሪካ ሓያሎ ሃገራት ዲፕሎማስኛታት ሩስያ ካብ መሬተን ንኽስወጓ ድፍኢት ትገብር ከም ዘላ በዚ ተቐስቲበን ድማ ሓያሎ ሃገራት ሩስያውያን ዲፕሎማስኛታት የባራ ምህላወን ወቂሱ ዛጊት መብዛሕትአን ሃገራት ምዕራብ ዝኾነ ልዕሊ 20 ሃገራት ብውሕዱ 100 ሩስያውያን ዲፕሎማስኛታት ካብ መሬተን ከም ዘባራ ዝገልጹ ጸብጸባት እዚ ብዝሕዚ ኣብ ታሪኽ ሩስያ ናይ ፈለማ ከም ዝኾነ እዩ ዝሕበር ብ4 መጋቢት ኣብ ብሪጣንያ ዝነብር ኣባል ስልያ ሩስያ ነበር ምስ ጓሉ ተሰሚሙ ድሕሪ ምርካቡ ብሪጣንያ እቲ ተግባር ብሩስያ ከም ተፈጸመ ብምኽሳስ 23 ዲፕሎማስኛታት ከም ዝሰወገት ሩስያ እውን ከም መልሰ ግብሪ ክንዶም ዲፕሎማስኛታት ብሪጣንያ ከም ዝጸረዘት ትዝከር በዚ ድማ ኣብ መንጎ ሩስያን ሃገራት ምዕራብን ተፈጢሩ ዝጸንሐ ዲፕሎማስያውን ንግዳውን ፍናን ዝኸፈ አንፈት ክሕዝ ከም ዝኽእል ይግለጽ ኣሎ ሓያሎ ተንተንቲ ፖለቲካ ሩስያ እቲ በሃገራት ምዕራብ ዝውሰድ ዘሎ ስጉምቲ ብጭብጢ ዘይተደገፈ ኮነ ኢልካ ንሩስያ ንምጽላምን ንምንጻልን ዝዓለመ ከም ዝኾነ ብምንጻር ዲፕሎማስያዊ ምትፍናን ንዝኾነ ወገን ከም ዘይረብሕ ንታሪኽ ዝሑል ኩናት ብምጥቃስ ይገልጹ ኣለዉ ዝኸበርኩም ተዓዘብቲ ዜናዊ መሰናዶ ኣብ ዝፍጸም ብሩኽ ናይ ስራሕ መዓልቲ سلام كم يصيركم كبرات تعزبت على توزينا سبورت يسعب شامبيون قدم بشكتان وزوبا من دفرا بعسان حمشة مقابيت وقع تخفيتو لتين شديش سنابت زغطل وددر كم تلو مربرك زبالو تعزبت استرغبل بناي ممزن باعت وددر فليموم عبز حلفة وددرات تغدا دمسي قداماي كلاين ديفيجن بولكم كودا دور دحر مسنحهم تمار سنبت بمحدارات كوايتات تابزغو مكانتات تطرنيفهم وددرو مكايدهم بز منصر كابز حلفة صوتاتات زبالت سمتلا خامون قوتت صوتن كانتاتات ترايم عبد استخايدو وددر استرغبو وصيتار دما زي السعبيم
ካብ ራብዓይ ዲቪዥን ህጻናት ቀዳማይ ቢንያም መኮንን ካልኣይ ማኔ ርእሶም ሳልሳይ አቤል ሳምሶም ካብ ሳልሳይ ዲቪዥን ህጻናት ቀዳማይ ዳንኤል ቴድሮስ ካልኣይ መድሃኔ ተክለ ሳልሳይ ሓበን ኪዳነ ካልኣይ ዲቪዥን ኣብ ዘካየዶ መሳጡ ውድድር ተቀዳዳማይ ክለብ ዓዲ ሓረር ሮቤል ሃብቶ ማርያም ዒተይ ጸኒሑ ዝፈጠሮ ናህሪ ካብ መወዳድርቱ ብምዳም ቀዳማይ ክወጽእ ከሎ ንዑ ተኸቲሎም ካልኣይ ሴም ግርማይ ካብ ክዶ ፈላሲ ሳልሳይ ምራው በኽረጼን ካብ ዓዲ ባር ብምዃን ሕንጻጽ ቅጽበታዊ ውድድር ረጊጾም ካብ ደቂ ኣንስትዮ ቀዳማይ ስልል ዝበረኸት ካልእቲ ኣርሴማ ሃብተ ሚካኤል ሳልሰይቲ ሰላም ሓይላብ ቀዳማይ ዲቪዥን 55 ኪሎ ሜትር ኣብ ሸፈኑሉ ተቀዳዳማይ ክለብ እምነ ሓይሊ ኬቨን ሙሴ ኣብ ቀዳማይ መድረኽ ሻምፒዮን ቅድም ብሽክሌታ ላዕለዋይ ኢድ ከተትሕዞ ትኽእል ብቕዓት ብምጽምራቕ ኣብ መበል 41 ኪሎ ሜትር ካብ መወዳድርቱ ብምህዳር ንብምሎም ብዙርያ ብምግላፍ 22 ነጥቢ ብምምላል ነጊሱ ውዒሉ ሻምፒዮን ቅድም ብሽክሌታ ንዞባ መንደፈራ ዝመጽእ ሰንበት ክቕጽል ምዃኑ ፌደሬሽን ቅድም ብሽክሌታ ንዞባ መንደፈራ ኣፍሊጡ አሰልጣኝ ማንቸስተር ዩናይትድ ሆዜ ሞሪኖ ኣብ ክለቡ ሕጉስ ከም ዘሎ ንዝንገሮ ዘሎ ኣከፋፋሊ ፖል ፖግባ ናብ ዝኾነ ክለብ ክሸጦ ድላይ ከም ዘይብሉ ገሊጹ بمسرت مرو حابريتا ياهو سبورت شيكي بوغبا بزن زحلفا سومنات مس مورينو كسمامع كمزي كالي كنغرول صنيهم بزمونات كاز متصكرمتي كاب يونايتد كسنابت يخير يزبل زيناتات كزرب كنيم مورينو نزروسو اب كعسو غري يلن بمبال كنقفو تصنح بوغبا از متصعامت سبورت كوتيشن 10 شومونتن 10 توجعتن تمحيشو كقرب كم زغونه بمماني كصنحو مريصو زلوم ስፓኛዊት ክለብ ሪያል ማድሪድ ንኢስኮ ዝመጽእ ክረምቲ ክትለቆም ዝተጻውታይ ተሰማሚዓ ከም ዘላ ማዕከናት ዜና ይገልጻለዋ ወዲ 25 ዓመት ኢስኮ ኣብ ናይ ሎማ ዓመት ላሊጋ ኣብ ሒደት ግጥማትዩ ተሰሊፉ ዘሎም ስለዝኾነ ካብታ ክለብ ክወጽእ ከም ዝኽእል ክንገረሉ ጸኒሑ እንግሊዛውያን ክለባት ማንቸስተር ሲቲን ቸልሲን ዝተጻውታይን ሙናን ኣብ ከቢድ ቅልስ ካትወን ኢስኮ ብማድሪድ 80 ሚሊዮን ፓውንድ ተገሚቱ ዘሎም ካብ ዜና ማድሪድ ከወጻናታ ክለብ ንተወላዲ ዌልስ ዝኾነ ጋርዝ ቤይል ኣብ ዝመጽእ ክረምቲ ብትሕቲ 100 ሚሊዮን ፓውንድ ክትለቆ ከም ዘይኮነት ገልጻ ክትብል ኣዝ ዝተባሃለት መርበ ሓበሬታ ገልጻ ወዲ 28 ዓመት ቤይል ኣብ ናይ ሎማ ዓመት ስፖርት በተደጋጋሚ መጉዳእቲ ብቕዓቱ ከንቆልቆል ጸኒሑ እንግሊዛውያን ክለባት ንዝተጻወተን ሙናን ድሌት ኳትለውን ማድሪድ ኣቕሪባቶ ዘላ መጠን ገንዘብ ግን ዳርጋ ኣብ ዓመት 2013 ተጻዋታይ ካብ ቶተንሃም ንምስጋር ዘውጻአቶ መጠን ገንዘብ ብምዃኑ ግን ክደፍርኦ ዘለዎን ዕድል ስሑ ምዃኑ ይንገራሎም ክብራት ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም